نيسوس كريستوس ود أملاك مخانو أنت بأمنة تقبلك ترحها نعلم نفقر عالم تسعره نتي أفتوة عينتي نبرة تعبيت الودلو فتوة سجع الودلو مسحف قدس overcome تجوره ويت تسعره نيسوس كريستوس كم قل ملحنيها بمقبال طرح تزي كوينو مانيو يلو بعلو مسحف قدس حتى تعلو ماني تايلو ولا حدا يلا أنا يلو خمس أزغل يلا قويتانا نمرحنا يسوع كريستوس نزني عالم كفات بسيطان استوادده بسيطان زتعلم كل خفات سعيرو زحالفه قويتانا نمرحنا يسوع كريستوس نقويتا يسوع كريستوس أفكير كان أملاك أفكير كات طبق أنت الكها بإمنا الدحر تقبلكها نزع بعالم زلو سيستم سعيرك مستتحلف وإذا ما تتأفى عالم زي كون كات تتأفسي مستي فقد أملاك زقبر سب نزل عالم تنبر سمعتنا وقدامنا كاب زيافير ربنا كاب ويتنا يسوع كريستوس صقان سلاما نعقدكم ازي بخفل اغلغلوت وانجيل رحبوت بتهرستيان اب فانكوفر كندا بتغرينيا زدالو فنو مدب وانجيل نخلي حجيا وحجيا حجيا طمعت منحان حجيا حجيا وحجيا حجيا طمعت منحان حجيا سلام لحقاتكم يكون أبرحقنا بقروان كوينكم نزي مدب زتكاتاتولنا زلهم إذا وانجيل نقول زبل مدب أبسو من حانسا زم حلالة فيه لما عالتون كان فقاد إجزابير حبيرنا حانتيك على إجزابير كنرينا مالتي قال أملاق دما أبقدما يوحنس معراف كلتة كاب عصرت حمشت زل حسابي كم زد ما يبل نعلم ويس نتعب عالم زلو أيتفتو حادو كان عالم تفتوا فور أبو يبلون كل تعب عالم زلو فتوة سجان فتوة عنتن نبرة تعبيتن إذا خاب عالم ينبر كاب أبوس أيكونن عالم تحلفيا فتوتها اتي فقط أملاخ زقبرقنا نزل عالم ينبر زبل بتعمي أقداس زغنك على الجزائر أبزي تنجرنا له مالتي إذا قال زنترينا نعلم ويس نتعب عالم زلو أي تفتوه بالكله تاي مالتي عالم زبل حسب مجمريا كنريو صبوي عالم مصحف قدس انتي يقولوا نزا مدري فطرت مالتي نز سغاب فيزيكال فطرت عالم يولي نو population ويدما نهزبي بمولو هزب دما عالم يلو يقولوا تسالسه عالم كاب سلسته خنمقلت خوينا انصار فقد املاخ زخونه مرالاو حسابن تغبارن مالتي بسيطان استلعاله مالتي بسيطان استمحازه ابز عالم ز تزرغ زول انصار فقد املاخ زخونه مرالاون تغبارن مالتي ስለዚህ መጽሐፍ ቅዱስና ዓለም አይተዋኽ بالكل ነን ይዘመልክ ዘሎ ማር ንህዝቢ ኮነን ወይ ድማ ንፍጡር ሰብ አይኮን ወይ ድማ ነዚ ፊዚካሊ አምላክ ከነብረሉ ይልዛሃበና ምድሪ ኮነ ነን ዳ ነቲ አንጻር ሐሳብ አምላክ ዝኮነ ሞራላዊ ስነ ምግባር ዝረአ ዘሎ አብዝ ዓለሚ ስለምንታይ መጽሐፍ ቅዱስ ከምዚልና ከመጀመሪያውን አዳምን ሔዋንን አምዕራፍ አብዘ ፍጥረት ምዕራፍ 3 ጥቅስ 3 ጀምርና ተሪናዮ እግዚአብሔር ምስፈጠሮም እግዚአብሔር ድማ ታገነት ኤደም ሰቀመጦም بفقاد أملاك كنوبرن بر كابتا እግዚአብሔር كفون صبون تفلطهم أي تبلعوا له خلكيلو بفقادو طرح كنوبرو دليت كوا خمسة بكوا دليت فتير لهم تخونه نفسه كفسه بكوا وشتاو دليت انتهالو توشتاو دليت من እግዚአብሔር انتاي علامو مسؤو دس يلنا طبيقنا كنبرن بر انصار فقادو من انت كيدا يكون
ግን ሰይጣን ሓደ መዓልቲ ከም ተመን ተመሲሉ ንሄዋን ከዛርባ ጀሚሩ ከምዚ ድማ ዝብል ሓሳብ ጥቕስ ሰለስተ ክጅምር ብዛዕባ ፍረታ ኣብ ማእከል ገነት ዘላኦም ግና ኣምላኽ ከይትሞቱስ ካብ ኣይትብልዑ ኣይትተንኪዋውን በለ ኢላ ሄዋን ነቲ ተመን ትዛረቦ ማለት እቲ ተመን ድማ ነታ ሰበይቲ ኣይፋልኩምን ኣምላኽ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ ከም ኣምላኽ እውን ከም እትኾኑ ጽቡቕን ክፉእንካ ከም እትፈልጡ ስለ ዝፈለጠ እምበር ከቶ ኣይትሞቱን ኢኹም በላ እታ ሰበይቲ ድማ እታ ኦም ምብላዓ ጥዕምቲ ንዒንትኻ ጽብቕቲ ጥበብ ብምሃዋውን እተብህግ ኦም ምዃና ሪኣ ካብ ፍሪኣ ወሲዳ በልዐት ምስኣ ኸኣ ንሰብኣይ ሃበቶ ንሱውን በልዐ ይብለና መጽሓፍ ቅዱስ ምዝ ጥቕሲ እዚ ከተሓዘልኩም ተኾይነ እታ ኣብ ዓለም ዘሎ ይብለና ኣሎ መጽሓፍ ቅዱስ ኣብ ተቐዳማይ ዮሐንስ ኣብ ዓለም ዘሎ ፍትወት ስጋን ፍትወት ዒንትን ንብረት ትዕቢትን ኢሉ ገሊጽዎ ኣሎ ነታ ኣብ ዓለም ዘሎ ይትፍተዎ ኢሉ ገሊጽልና ደሎ ከብረሃልና ከሎ እንታይ ኢሉ ፍትወት ስጋ ፍትወት ዒንቲ ንብረት ትዕቢት ስለምንታይ እዩ ምዝ ዘፍጥረት ከነንብዎ ፀናሓና ይተሓሓዝ እዩ እንታይ ማለት እዩ ሄዋን ብሰይጣን ሓሳብ ምስተታለለት ነታ ኦም ክትሪኣ ኮላ እንታይ ትብለና ታሰበይቲ ድማ እታ ኦም ምብላዓ ጥዕምቲ ሪኢኹም ፍትወት ስጋ ምብላዓ ጥዕምቲ ንዒንትኻ ጽብቕቲ ፍትወት ዒንቲ ጥበብ ብምሃዋውን እተብህግ ንብረት ትዕቢት በዚአን ሰለስቲአን እዩ ሰይጣን ካብ ፍቕሪ ኣምላኽ ኣውፂኡ ኣብቲ ናይ ዓለም ትምኒት ብምትላል ንኣዳምን ሄዋንን ናብ ዝኽፉእ መንፈስ ዘእተዎም ማለት እዩ ካብ ኣምላኽ ዝፈላለዮም ካብ ፍቕሪ ኣምላኽ ማለት እዩ ዘሰይም ድማ እዚ መንፈስ እዚ ክሳብ ሕጂ ይሰርሕ ኣሎ እምበሺ ብዝዓበየን ብዝተረረን ብዝተሓላለኸን እዚ መንፈስ እዚ ኣብ ብምሉእ እዚ ዓለም ኣብዛ ምድሪ እዚኣ ዘለና ፍጥረት ሰብ እስቲል እቲ መንፈስ በዚ ክፉእ ነገር በዚ ሓሳብ እዚ ይንቀሳቐስ ኣሎ ስለዚ መጽሓፍ ቅዱስ እንታይ ይብለና ኣሎ ከይትፈትዎ ተጠንቀቑ ምክንያቱ ንዑ ምፍታው ካብ ፍቕሪ ኣምላኽ ይፈልየኩም ይልና ከምኡ ኮይኖም ተታሊሎም ኣዳምን ሄዋንን እቲ ህዝቢ ድማ ብኡ በዚ መንፈስ እዚ ክሳዕ ኢየሱስ ክርስቶስ ዝመጽእ በዚ መንፈስ ዝተታሒዙ ሰብ ይኸይድ ነይሩ ኢየሱስ ክርስቶስ ግን ንፍትወት ስጋን ፍትወት ዒንትን ንብረት ትዕቢትን ስዒሩ ንሓሳብ ሰይጣን ኣንበርኪኹ ንሰብ ተበጅዩ መይቱ ተንሲኡ ህይወት ደቂ ሰባት ሂቡ ኣብ የማን ኣቦ ተቐሚጡሎ ስለዚ ኢየሱስ ክርስቶስ ነዚ ሰባት ተታሒዞምሉ ዝነበሩ ዘይንቡር ህይወት ሕዲስዎ ኢየሱስ ክርስቶስ ከይዱ ፈዊስዎ ኢየሱስ ክርስቶስ ኣብ ሰማይ ኣብ የማን ኣቦ ተቐሚጡሎ እምበኣር ኢየሱስ ክርስቶስ ነዚ ኩሉ ዋጋ ከፊሉ ሕዲስዎ ክነሱ ሰይጣን ግን ናይ ኢየሱስ ክርስቶስ ምድሓን እኹል ኣይኮነን ኣይዕግበኩም ኢሉ ብምጥባር ተመገሪ ጠቢሮም እንተይልና ኣብ ጥቕሲ እንታይ ብለና ኣብ ካልኣይ ቆሮንቶስ ምዕራፍ 4 ጥቕሲ 3 እንታይ ብለና እቲ ወንጌልና ስውር እንተኾነ እኳ ኣብቶም ዝጠፍኡ ተሰወረ ይኹም እቲ ወንጌል እኳ ስውር ዘይኮነ ክነሱ ናይ ኢየሱስ ክርስቶስ ብስራት እኳ ዘይተሰወረ ክነሱ ኣብቶም ዝጠፍኡ ግን ስውር ይብለና እቲ ብርሃን ወንጌል ናይ ክብሪ ክርስቶስ ንስኻ ምስሊ ኣምላኽ ምእንቲ ከይብርሃሎም ሲ ኣምላኽ ዝዓለም እዚኣ ንሓሳብቶም ዘይኣምኑ ኣዕሮ ኢሉ ይኹም ናይ ኢየሱስ ክርስቶስ ውዕላት ናይ ኢየሱስ ክርስቶስ ስራሕ ምእንቲ ከይበርህ ዝበርህ ክነሱ ምእንቲ ሰባት ከይግለጽ ሰይጣን እስቲል ሓሳብቶም ዘይኣመኑ ሓሳብቶም ንጎይታናን መድሓኒናን ኢየሱስ ክርስቶስ ዘይተቐበሉ እስቲል ተገይርዎም ኣሎ ሓሳቦም ኣጸልሚትዎ ኣሎ ነቲ ስራሕ ክርስቶስ ከይርእይዎ ኣብ ምንታይ ኣብ ፍቕሪ ኣምላኽ ምእንቲ ኸይርዩ እስቲል ኣብ ፍቕሪ ዓለም ምእንቲ ክነብሩ በዚ መንፈስ እዚ ዕዒርዎም ኣሎ ይብለና መጽሓፍ ቅዱስ ስለዚ እንታይ ናዳ ክንገብር ዘለና በዚ ዕረት እዚ ድሕር ቀፂሉ ሰብ እንታይ ክኸውን ከምታ ጽሕፍቲ እንታይ ትብለና እንታይ ድብለና ዓለም ተሓልፍያ ፍትወተኻ ምስኡ ማለት እቲ ፍቓድ ኣምላኽ ዝገብር ግና ንዘለዓለም ይነብር እዩ ስለዚ ንዓለም ኣፍቂርካ እንተለኻ ነታ ኣብ ዓለም ዘሎ ሲስተም ኣፍቂርካ እንተለኻ ዓለም ክትሓልፍ እያ እቲ ሲስተም ክሓልፍ እዩ እቲ ክፍኣት ክሓልፍ እዩ እቲ ኣንጻር ኣምላኽ ሓሳብ ክሓልፍ እዩ ብዓብዪ እውን ምድሪ ተጠቕሊላ ትሓልፈሉ ግዜ ኣሎ ብፍላይ ግን እዚ ኣንጻር ኣምላኽ ዝኾነ ሓሳብ ሰይጣን ክሓልፍ እዩ ሓደ መዓልቲ ክትቕለል እዩ ሓደ መዓልቲ እግዚኣብሔር ሓንሳእ ናሓዋርን ከጥፎ እዩ ስለዚ ምስኡ ምእንቲ ከይትጠፍእ ምክንያቱ እሱ ክሓልፍ
ሳኻት ፍቅር ተለኻ ምስኡ ጠቢቕካ እንተለኻ ክትሓልፍ ኢኻ ምስኡ ናብቲ ዝኣትዎ ናይ ጥፍዓት ምስኡ ክትጠፍእ ኢኻ ማለት ካብዚ ከይትጠፍእ እምበር እንታይ ይብለና ኣሎ ፍቃድ ኣምላኽ ግበር ብላ ፍቃድ ኣምላኽ ግበር ፍቃድ ኣምላኽ ግበር እንታይ ማለት እዩ ቃል እግዚአብሔር ግበሮ ቃል እግዚአብሔር ግበሮ ማለት ግብሪ ኣምላኽ ግበር ይብላሉ ግብሪ ኣምላኽ ዝገብር ፍቃድ ኣምላኽ ዝገብር ንቃል እግዚአብሔር ዝገብሮ ግን ንዘለዓለም ይነብር እሞ እንታይ ትቃል ኣምላኽ ወይ እንታይ ትፍቃድ ኣምላኽ ወይ እንታይ ትግብሪ ኣምላኽ እንተይልና ሓደ ጊዜ ኣብ ዮሐንስ ምዕራፍ 6:28 እንታይ ኢሎም ፈሪሳውያን ንኢየሱስ ክርስቶስ ሓቲቶሞ ግብሪ ኣምላኽ ክንገብርሲ እንታይ ንግበር በልዎ ግብሪ ኣምላኽ ክንገብርሲ ንሕና ሃይማኖተኛታት ኢና ብዙሕ ሰናይ ንምጽውት ከምዚ ንገብር ንጽሊ ነቐድስ ኩሉ ንገብር ኢሎም ሃይማኖተኛታት እዮም ነይሩ ብትክክል ሕጂ ግን ግብሪ ኣምላኽ ግበሩ ዝብል ድምጽ መጽኡ እሞ ግብሪ ኣምላኽ እንታይ እዩ ምሰልዎ እንታይ ልመልስሎም ኢየሱስ ክርስቶስ በዓሉ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ ይበሎ በቃ ታዛ ዓቤት እግዚአብሔር ኣቐሚጥዋ ደሎ ግብሩ እንታይ ብኢየሱስ ክርስቶስ ምእማን እያ ብኢየሱስ ክርስቶስ ምእማን ማለት ግብሪ ኣምላኽ ፈጺምካ ኣለኻ ማለት ፍቃድ ኣምላኽ ፈጺምካ ኣለኻ ቃል ኣምላኽ ፈጺምካ ኣለኻ ማለት ኣምላኽ መስገን ምክንያቱ ምዛዝ ተሓልፍ ዓለም ከይተሓልፍ ትኾንካ ፍቃድ እግዚአብሔር ክትገብር ኣለካ ፍቃድ እግዚአብሔር ካ ብኢየሱስ ክርስቶስ ምእማን ጥራሕ بيسوس كريستوس ما طرح ما كم يجرنا أنا خنا عمل كم يجرنا أنا مز فقر عالم كنت تحيز له نفسنا كم يجرنا أنا خنوت كم يجرنا أنا نوت هو برجت كتوت عيد خلنا كم يجر كهنا عمل كتفكر بعلها عيد خلناها قويتانا مدحنا يسوع كريستوس بمماتن بمتنسان فقر جالس الكاي فقر عملخ أبي هوتنا تجالسي عملخ already أفكرنا له ما نتذكرنا عملخ كنفكره إمبر نحنا كنا مبجسي عملخي مبجسي كم يجرنا أنا نفكر أنتينا قدام يوحنس معرف حمشته تقصر بعات انتايب لنا كاب عملخ التولد زبل كله نعالم يسعره تنا عالم نسعر الله سعرت كا نسا إمنتنا بيها كاب عملخ التولد نودي يسوع كريستوس كم قل مرحاني خام مقبال مالي كاب عملخ تولد كاب عملخ تولد كم يجر كها تولد كم يجر كها تقبلت لنا بإمنت عجب زح جيز السب نعملك كون حجسو جبر نجبري زي مثلا نوع نعملك كون حجسو اتيز جبر لنا جبري ويد ما اتيز قويتانا مرحنا يسوع كريستوس زخف لنا واقع كند حتياتنا وهم ايو إلنا بإمنة مقبال طرح مخنياتو إمنة زبل بجبر خنري خلنا لعل عمرنا قد خنا اجزاء بيرجن حنت نجر عليلو نت سرح لكم سرح آمينكم تقبلوها إزاي يجرنا كلا جنسبي زكابرو بقليلنا عملك تقربوا أي مسألة كاني عملك جن أغليلي يقربوها أنت جبر نتز مثل كمر قويتخان مرحاني خان يسوع كريستوس تقبله إيمانه تصرح سرح وانا عايجر الليل كاسي مقبل كلا لك حدث بنجرا كل غير أداليس كخل سكة خمسة أخبرسي كلا له زقلة حكى كم يجرنا أنا يسوع كريستوس جبر كل سرحسي كل غير الناس تقبلوا نخبل الناس كم يجرا تقبلنا بحرينا أنتي كل نجرنا أملاخ زحقسو بجبرنا بسعرنا سلز مثلنا جن كم جرنا ونعملك كنا حقوسوس لذي نخل يسوع كريستوس كم قل مرحنا بمقبل بإمنة رحنا انتاكم كون نخل نعو ولد عملك كنكون نخل شو ما تعرفات أصحاب مش تنتهي بلا نعلم ذي سعراخه اتني يسوع نسود عملك مخانو زعمنا تزي كوينس مانيو حجورة نعلم ما يتفكروا قبلنا لما تصحبوا دقاقي مزارة بالله نعلم كي تفكره كسعران تخوينك نيسوس كريستوس ود عملك مخانو انت بأمنة تقبلك طرحها نعلم نفقر عالم تسعره نتي فتوة عينتي نبرة تعبيت الودلو فتوة سقع الودلو مسحف قدس overcome تقوله ويت تسعره نيسوس كريستوس كم قل مرحانيها بمقبال طرح تزي كوينو مانيو يلو بعلو مسحف قدس حتى تعالو ماني انتيلو ولا حدا يلا أنا يلو خمس أزغل يلا
ጎይታናን መድኃኒናን ኢየሱስ ክርስቶስ እዩ ነዝኒ ዓለም ክፍኣት ብሰይጣን ዝተዋደደ ብሰይጣን ዝተኣልመ ኩሉ ክፍኣት ስዒሩ ዝሓለፈ ጎይታናን መድኃኒናን ኢየሱስ ክርስቶስ ንጎይታ ኢየሱስ ክርስቶስ ኣፍቂርካ ንኣምላኽ ኣፍቂርካ ጥብቕ እንተይልካ ብእምነት ድሕር ተቐቢልካ ነዚ ኣብ ዓለም ዘሎ ሲስተም ስዒርካ ምስቲ ተሓልፍ ወይ ድማ ትጠፍእ ዓለም ዘይኮንካ ትጠፍእሲ ምስቲ ፍቓድ ኣምላኽ ዝገብር ሰብ ንዘለዓለም ትነብር ስለዚ ሕዋተ እዚ ቃል እዚ ከቢድ ኣይኮነን ናብ ኣምላኽ ምቕራብ እቲ ድሌታትና ኣብ ውሽጥና ብገንዘብ ብዝሙት ብጉልበት ብኩሉ ሓሳብ ገዚእና ዘሎ ፍቕሪ ዓለም ኢየሱስ ክርስቶስ ግን ብዘይ ገንዘብ ብወላ ሓደ ነገር ንዑ ጥራሕ እሞንን ብምባል ካብዚ ናይ ዓለም ዲዛይሩ ድማ ወይ ድማ ፍትወት ኣውፅኡ ምስ ኣምላኽ ምስ ፍቓድ ኣምላኽ ዘጣበቐና ንዘለዓለም ድማ ዘንብረና ሓይሊ ኣለዎ ፍቕሪ ኣለዎ እሞ ይዕድመና ስለዚ እግዚአብሔር ጠንቀቀና ኣሎ ንዓለም ምፍታው ማለት ምስታ ተጠፍእ ዓለም ክትጠፍኢኻ እዩ ዝብለሎ ንፍቓድ ኣምላኽ ምግባርካ ንጎይታ ኢየሱስ ክርስቶስ ምቕባል እሞ ምስቲ ዘለዓለማዊ ህይወት ዝወርስ ሰብ ክትወርስ ኢኻ ኢሉ ይዛረበናሎም ምርጫና ፍቓድ እግዚአብሔር ምግባር ይኹን ፍቓድ እግዚአብሔር ምግባር ማለትካ ንጎይታናን መድኃኒናን ኢየሱስ ክርስቶስ ነቲ ዝተበጀወካ መድኃኒኻ ከም ግል መድኃኒኻ እወን ዓዩ ገይርልካ ተቐቢልካ ካብዛ ትጠፍእ ዓለም ኣምሊትካ ምስኡ ንዘለዓለም ክትነብር ምምራጽ ምሕዋተይ እዚ ምርጫኹም ክኸውን ይምዕደኩም እግዚአብሔር ባረኩም ጽኒልኩም ስለ ሰማዕኹኒ እዚ ሓሳብ ዝድሕር ተረዲእኩም ድማ ከም ፍቓድ እግዚአብሔር ኣብዚ ስክሪን እዚ ዝርአ ወይ ድማ ዝወፅእ ኣድራሻ ርኢና ወይ ቴሌፎን ብኡ ደዊልኩም ክትረኽቡና እንዕድመኩም እግዚአብሔር ይባረኩም ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና በዚ ሎሚ ዝተዋህበ መልእኽቲ ንክርስቶስ ኢየሱስ ከም ጎይታኹምን ናይ ብሕቲ መድኃኒኹምን ክትቅበሉ ፈቓደኛታት ዝኾንኩም ኣብ ዘለኹም ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ ሓቢርና ንጸሊ ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ ኃጢአተኛ ምዃነይ ድማ የእምን ኃጢአተይን በደለይን ይቕረ ብምባል ክትቅበለኒ እጽሊ ንክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ በርድ ከም ዝመጽእን ንኣምን ኣለኹ ከም ጎይታይን መድኃኒየይን ድማ ይቕበሎ ኣለኹ ስለ ዝተቐበልካኒ ድማ ኣመስግን ኣለኹ ኣሜን ስለምክትታልኩም እግዚአብሔር ይባርክኩም ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም ኣብ ዝመጽእ መደብና ክሳዕ ንራኸብ ኣምላኽ ምስኩላትና ይኹን ኣሜን